ኣብ ኩሉ ኩርናዓት ዓለም ኮንኩም ዋንጋድ ዋንሳን ከም ሚኒስትሪ ኣቋጺርኩም ነዚ ብኡ ዝመሓላለፍ መንፈሳዊ መደባት ንምክትታል እቲ ምስ ከደ ዘይምለስ ወርቅን ኣልማዝን ኣሎ ዝበሃል ካልእ ዝኸበረ መዓድን እውን ንዋግኡ ዘይትመን ዝኸበረ ግዜኹም ትህቡ ንዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምሳኻትኩም ይኹን። ከመይ ቀኒኹምለይ ኣለኹም ብሩኻት? ኣነ ብምሕረት ኣምላኽ ሰላም ኣለኹ። ንስኻትኩም እውን ሰላም ክትህልዉ ርዱእ ነገር እዩ። ሕራይ እምበኣር ኣብ ዝሓለፈ እዋን ኣብ ትሕቲ ንእምነት ሓዛ ንጥበብ ኣይትሕደጋ ዝብል ጥንቃቐ እቲ ፍረ እምነት ዝብል ንኡስ ኣርእስቲ ርኢና ምንባርና ይዝከር። ብእኡ ተሃኒጽኩም ክትኮኑ ብጎይታ ተስፋ እገብር። ሕጂ እውን ሰለስተ መደባት እየን ኢሉስ ከመይ እዩ ዝገብሮ ዘሎ ከይትብሉ ኣሰራርሓ መንፈስ ቅዱስ ከዘኻኽረኩም እፈቱ። ከካፍል ኢለ ካብ ርእሰይ ኣየካፍልን እየ። ኣብ ውሽጠይ ምስ ረኸብኩ እየ ዘካፍል እሞ ካብዛ ንእምነት ሓዛ ንጥበብ ኣይትሕደጋ ትብል ኣርእስቲ ኣይክንወፅን ኢና ሎሚ እውን። ካልእ ንኡስ ኣርእስቲ ሒዘ ድማ ቀሪበ ኣለኹ። ድሕሪ እታ ጥንቃቐ ፍረ እምነት ትብል ድሕሪኣ ትቕጽል ኣርእስቲ ድማ ኣላትና ቅድሚ ናብ ካልእ ዓቢ ኣርእስቲ ምስጋረይ ማለት እዩ። እሞ ናብዛ ብሕጂ እንሪኣ መልእኽቲ ድሕሪ እዛ ሓጻር መሰጋገሪ ሙዚቃ ክምለሰኩም እየ። ኣይተርሕቑ። ሕራይ ብሩኻተይ፣ ስለ ትዕግስትኹም ጎይታ የሱስ ኣዕዚዙ ይባርኽኩም፣ ድማ ስለ ተረዳእነትኩም እውን ተባረኹለይ። ካልእ እምነት ክንብል ከለና መቸም እታ ብኣ እንነብር ዘለና እምነት ንሳ ኣዝያ ዓማቕ እያ። ትርጉማ ኸኣ ረዚን እዩ። ሎሚ ምርግጋጽ እምነት ዝብል ኣካል ናይቲ ጥንቃቐ ምዃኑ ሒዘልኩም መጺአ ኣለኹ። ሕጂ ጥንቃቐ ፍረ እምነት ዝብል ጥንቃቐ ብኸመይ መልክዕ ኣብ ዝሓለፈ እዋን ርኢና ነይርና። ብኻልእ ሸነኽ ክንጥንቀቖ ዝግብኣና ድማ ኣሎ። ምርግጋጽ እምነት ኣካል ናይቲ ጥንቃቐ እዩ ትብል ኣርእስቲ ጌርና ክንወስድ። መበገሲ መልእኽተይ ካብ ወንጌል ሉቃስ መበል 17 ምዕራፍ ክኸውን እዩ። ኣብኡ ካብ 1 ክሳብ 6 ኣብ ዘሎ እዋን መጽሓፍ ቅዱስኩም ከፊትኩም ክትነብዎ ትኽእሉ ኢኹም። ብምሕዳስ ሓሳብኩም ተለዊጥኩም ክትነብዎ ድማ ብጎይታና የሱስ እምሕጸን። ኣብኡ ሃዋርያት ንጎይታና የሱስ እምነት ወስኸና ዝበሉሉ እዋን ኢና ነስተብህል። እምነት ወስኸና። ሃዋርያት እዚ ክብሉ እንከለዉ ብርዱእ ትግርኛ እንተ ደኣ ኣስተብሂልናዮ፣ ኣሎና እሞ ወስኸና እዮም ዝብልዎ ዘለዉ። እቲ ዘሎና፣ ነቲ ክንነብሮ ደሊናዮ ዘሎና፣ ነቲ ክንገብሮ ደሊናዮ ዘሎና ዝኣክል ስለ ዘይኮነ፣ ወስኸና። ሓደ ካብኡ ምናልባት ወስኸና ዘበሎም፣ ኣብ ሓደ እዋን ንሓደ ከሕውይዎ ኢሉ ሓደ ሰብ ንወዱ ናብኦም ኣምጺእዎ እሞ፣ ደቀ መዛሙርቱ ነቲ ኣጋንንቲ ከውጽእዎ ኣይከኣሉን ኢሉና ኣሎ ማቴዎስ ምዕራፍ 17 ንረኽቦ ክፍሊ። ከውጽእዎ ስለ ዘይከኣሉ እንታይ እዩ ክርድኦም ዝኽእል ሕጂ? እምነት ስለ ዘይብሎም። እታ እምነቶምሲ ይቕሬታ ስለ ዘይብሎም ዘይኮነ፣ እምነት ኣላቶም እሞ ግን ነዚ ንምውጻእ እትኽእል ዓቕሚ የብላን። ንእሽቶ እያ እታ እምነቶም። ሓደ ካብቲ እምነት ወስኸና ዝበሉሉ ክኸውን ዝኽእል እየ ዝብለኩም ዘለኹ እዚ። ኣብ ዘመንና እውን ከምኡ እቲ ዝለመንናዮ ስለ ዘይኮነልና፣ ኣብ ግዜኡ ስለ ዘይመጻና፣ ሓደ ሓደ እዋን እምነት ዝጎደለና ኮይኑ ይርድኣና እሞ፣ ሕጂ እምነት ወስኸና ናብ ምባል ንኸይድ። ኣላትኒ እሞ ወስኸና ናብ ምባል ንኸይድ። ሃዋርያት ብኻልእ ኣባህላ ኣሎና እሞ ወስኸና ዝዓይነታ እንድያ እታ ወስኸና ትብል ክብልዋ ከለዉ፣ እንታይ ኣብ እቲ ካልእ ነጥባ እንድሕር ኢልና ክንሪኣ ከለና፣ ዘሎና ገዲፍና ክንስዕቦ ዘኽኣለና ስለ ዝኣመንና እዩ። ካልእ ጸብጽቡ ብዙሕ በብኽልተ ገይሩ ክልእኸና ከሎ፣ ወንጌል መንግስቲ ኣምላኽ ቀሪባ ኣላ እሞ ተነስሑ ኢሉ ክሰደና ከሎ ከይድና ኢና መቸም። ስለ ዝኣመንና ኢና። ኣብቲ እዋን እወ ኣእዳውና ኣብ ሕሙማት እንተንበርና ሓውዮም እዮም። ስለ ዝኣመንና እዩ። ሕጂ ደኣ እንታይ እሞ እዝን እዝን ዘይከውን ዘሎ? እምነት ክትውሰኸና ኣለዋ ማለት እዩ ኢሎም። ሽዑ እምነት ወስኸና ኢሎሞ። እምነት ኣለካን የብልካን ከተረጋግጽ ይግባእካ እዩ። ኣብዚ ሕጂ ሃዋርያት ኢሎሞ ዘለዉ ወስኸና እዩ። ጎይታ የሱስ ኣብ ዝመለሰሎም መልሲ ምስ ከድና ግና፣ ኣብዛ ሉቃስ ምዕራፍ 17፣ ክንዲ ፍረ ኣድሪ እትኣክል እምነት እንተ ትህልወኩም፣ ነዚ ሳግላ ካብዚ ተነቐል እሞ ናብ ባሕሪ ጠሓል ተትብልዎ ምኾነ ኢልዎም ኣሎ። ጎይታ የሱስ ኣብዛ ስፍራ እዚኣ፣ እዛ ዝጠቕሰሎም ዘሎ ተደኣ ኣሰብር ኣቢልናያ፣ ክንዲ ፍረ ኣድሪ እትኣክል እምነት እንተ ትህልወኩም ክብል፣ እታ ዝነኣሰት ፍረ እዩ ጠቒሱሎም ዘሎ። ክንዲ ፍረ ኣድሪ እታ ዝነኣሰት እያ፣ በቃ። ስለዚ እታ ዝነኣሰት ካብ ዝጠቕሰሎም፣ እንታይ እዩ ዝብሎም ዘሎ ጎይታና የሱስ ተደኣ ኢልና፣ እምነት ከም ዘይብሎም ኣብታ ሰዓት እቲኣ እዩ ዝነግሮም ዘሎ። እዚኣ ክትንጽር ግና፣ የሱስ ክርስቶስ ከም ዝኾነ ካብ ዝብል ተነቓኒቖም፣ ወይ የሱስ ጎይታ ካብ ምዃኑ ተነቓኒቖም፣ ወይ ጎይታ የሱስ ወዲ ኣምላኽ ምዃኑ ካብ ዝብል ሓቅታት ተነቓኒቖም ዘቢሎም፣ ንዕኡ ተዋላዊሎሞ፣ ነዚ ኣብ ላዕሊ ክብሎ ዝጸናሕኩ ተጠራጢሮሞ ማለት ኣይኮነን። እንታይ ደኣ፣ ክኾነሎም ንዘለዎም ነገራት፣ ክነብርዎ ንዘለዎም ነገራት፣ ብእምነት ክገብርዎ ንዘለዎም ነገራት ኣመልኪቱ ግና እዩ፣ እምነት የብልኩምን፣ ክንዲ ፍረ ኣድሪ እኳ ኣይተረኽበትኩምን ዝብሎም ዘሎ። ነዚ ሳግላ ተነቐል እሞ ናብ ባሕሪ ጠሓል እንተ ትብልዎ እዩ ዝብሎም ዘሎ። ስለዚ፣ ኣሚንኩም እንተ ትኾኑ እንተ ትብሉስ ምኾነ፣ ክንዲ ፍረ ኣድሪ ትኣክል እምነት ግን የብልኩምን። ሕጂ ኣብዚኣ ክንረጋግጻ ዘለና፣ ክንመሃረላ ዘለና ብሩኽ ህዝበይ፣ ሓንቲ ነገር እያ። ሃዋርያት እምነት ወስኸና ክብልዎ ከለዉ፣ እምነት ከም ዘይብሎም እናተረድኦም ድዮም ንጎይታ ከዕሽዎ ኢሎም ከም ዘላቶም ንእሽቶ እሞ ግን ክትውሰኸሎም ከም ዘድልያ ተዛሪቦሞ? ክትውሰኸሎም ከም ዘለዋ፣ በቃ ወስኸልና ክንብሎ ደሓን ኢሎም ድዮም ከዕሽዎ? ኣይፋሎምን። ርግጸኛ እየ፣ ኣይፋሎምን። እንታይ ደኣ? ከም ዘለዎም ስለ ዝመሰሎም እዩ። ከም ዘለዎም ስለ ዝመሰሎም፣ ግን ነቲ ክገብርዎ ደልዮም ዘለዉ ብእምነት፣ ነቲ ክነብርዎ ደልዮምዎ ዘለዉ እምነት፣ ንዕኡ ግን ንእሽቶ ስለ ዝኾነ፣ እዮም ወስኸና ዝብሉ ዘለዉ። ብናቶም ኣመላኽታ፣ ብናቶም መለክዒ እዚ እዩ። እዚ እዩ ብናቶም መለክዒ። ስለዚ ሎሚ ንእምነት ጥንቃቐ የድልየካ እዩ። እዚ ማለት ምእማንካ ርግጸኛ ኩን። ነዚ ወይስ ነቲ ንምስጋሩ ዝኸውን እምነት፣ ንምሕላፉ ዝኸውን እምነት ከም ዘሎካ ርግጸኛ ኩን። መንፈሳውነት እንዶስ ምንዶስ ዘይብሉ ሓቅን ክውንነትን እዩ። እቲ ዘሎካ ኣሎካ ዝብል፣ እቲ ዘይብልካ ኸኣ የብልካን ኣሎኻ እሞ ድለዮ ዝብል እዩ መንፈሳውነት። እምነት እንተሎና እትፍለጠና እምበር እትስምዓና ነገር ኣይኮነትን። ደጊም ስምዒታትና መለክዒ እምነት ወይ እምነት ከም ዘሎና መዐየሪ ክኸውን ኣይክእልን እዩ። እዚኣ ከረጋግጸልካ ብሩኽ ህዝበይ። መቸም ነቶም ንገለ ነደቕቲ ዝነዓቑ እምኒ እንዴ፣ ነቶም ነቲ እምኒ ዝነዓቑ ኣይኮንኩን ዝዛረብ ዘለኹ፣ ነቶም እግዚኣብሄር ኣብ ኣዒንትኹም ግርማዊ ዝገበረኒ ሰባት ግን፣ ንእተቋጽሩኒ ሰባት ግን እዛረብ ኣለኹ። ብእምነት ብዙሕ ዝተመኮርኩ ሰብ እየ። ንእምነት እናወደቕኩ እናተሳእኹ እንተኾነ፣ ኣብ ህይወተይ ዝለማመዳ፣ ኣለኺ ዲኺ ምሳይ የለኽን ዝብላ ሰብ እየ፣ ብመጠን እቲ ዝበጻሕክዎ። ስለዚ ብመንጽር ሕሉፍ ጉዕዞይን ተመኩሮይን እየ እዚ ዝብል ዘለኹ። ዘሎኒ መሲሉኒ ዝተሰማዓኒ እዋናት እሞ ኢለ ከይኮነለይ ዝተረፈ፣ ከም ዘለኒ ርግጸኛ ኮይነ ተፈሊጡንን ተሰዊጡንን ድማ ዝበልኩሉን ዝኾነለይን ዝገበርክዎን ዝነበርክዎን ኣሎ ስለ ዝኾነ እዩ። ኣብዚ ሜድያታት እናዘርኩ ከስተብል ከለኹ፣ ክዕዘብ ከለኹ፣ ብዘየገድስ ኣነ ግቡኦይ ክፍጽም ከም ዘለኒ ስለ ዝፈልጥ ይዕዘብ እየ፣ ይርኢ እየ እሞ፣ ከስተብል ከለኹ ግና ብዙሕ ግዜ እምነት እንዛረቦ ኣብ ሓደ ነገር እዩ። በቃ መጺኡ ኣሎ እዚ ክፈርስ፣ በቃ ክፈርስ እዩ ዘለዎ እዚ ኢልካ፣ በኢየሱስ ስም ፍረስ፣ በኢየሱስ ስም ከም ዝኹን። ክፈርስ ዘይኮነስ ብኡ ክትሓልፍ ዘለካ እንተኾይኑኸ? ክፈርስ ክንብል ከለና ኸ ብትኽክል ድዩ እምነት ሃልዩና ንብል ዘለና? ክላ እዚኣቶም እዞም ስጋውያን እዮም ዝዛረቡ ዘለዉ፣ እዞም ሞያ ጥዕና ስጋውያን እዮም። ግደፎም፣ ግደፎም። ኣነ እምነት ኣለኒ፣ ስቕ ኢለ ከይደ እየ። እንታይ ከ እዩ ሰብ ሰላም ኣይትበሉ፣ ካብ ሰብ 1 ሜትሮ ፍንትት ኢልኩም ፍንትት በሉ። እንታይ ኣፋነተተኒ ጎይታ ፍቕሪ፣ ንዓ ክስዕመካ እዋ፣ ንዓ ክስዕመኪ እየ። ሰላም በለኒ፣ ብጎይታ በኢየሱስ ስም እምነት ኣለኒ። ርግጸኛ ዲኻ? ተሰሚዕካ ድዩ ወይስ ርግጸኛ ኢኻ? እዚኣ ክነረጋግጻ ክንክእል ተድልየና እያ፣ ስም ኣምላኽና ከይነጽርፍ ብሩኻት። ዋእ፣ እምነት የብለይን እንተ ደኣ መንፈሳዊ ኮንኩን ክበሃል እንዴ? ኣይፋልካን፣ ኣይፋልካን። መንፈሳውነትካ ብየሱስ ክርስቶስ ብምእማንካ እዩ ዘሎ። ኣብኡ እዩ እቲ መሰረቱ። ንየሱስ ክርስቶስ ከም ጎይታን ከም መድሓንን መጠን እንተ ደኣ ተቐቢልካዮ ኣለኻ፣ ህይወት ረኺብካ ኣለኻ፣ መንፈሳውነት ኣብኡ ኣሎ። ግን እቲ ዝድለ ብእምነት ምዕባይ ኣብ ዝብል ነገር፣ ብእምነት ምንባር ኣብ ዝብል ነገር ክንመጽእ ከለና ግን እምነት ተድልያ። እምነት ተድልያ። እዛ ኣስተብህልዋ። ኩሎም ቅዱሳን ክፍተኑ ከለዉ ዝሓለፍዎ ቃል ኣምላኽ ነምጽኦ። ሕጂ እምነት ካብ ምስማዕ እንድያ፣ ምስማዕ በቲ ቃል እዩ። ሕጂ እታ እምነት እንተ ደኣ ርግጸኛ እምነት ኮይና፣ ንዓኻ ብዝወሃበካ ቃል መሰረት እያ ትኸውን። ኣነ ኣብዛ ዘለኹዋ ሃገር ክህሉ ከለኹ፣ መጀመርያ ኢደይን እግረይን ምስ ሃብኩ፣ ድሕሪኡ ቀዳምነት ዝገበርክዎ እንተሎ ንመንፈሳዊ ነገር ግዜ ምሃብ እዩ። ኣብቲ ንመንፈሳዊ ነገር ግዜ ክህብ ከለኹ፣ ኣብ ጾም ጸሎት ውሽጢ ኣብ ዝነበርኩሉ እዋን ድማ፣ ሽዑ ምሳይ ዝነበረ ሰብ ምስክር እዩ ነዚ። ወረቐተይ መዓስ ከም ትመጻኒ፣ መዓስ ከም ዝሰድዋ፣ ኣበየናይ እዋን ክቕበሉኒ ምዃኖም፣ ግዜኣን መዓልታን ወርሓን ኣነጽር ኣቢሉ መንፈስ ቅዱስ ዝሃበኒ ምስክር ክኸውን ነገርክዎ። ኣብታ ሰዓት እቲኣ ድማ ልክዕ ኮነት እሞ፣ እቲ ሰብ እንታይ ገይሩ? ነታ ደብዳቤ ክፍት ከብል ከሎ፣ መዓስ ከም ተጻሕፈት፣ መዓስ ከም ተሰደት ርእይዋ ቀዳመይቲ። ሽዑ እዛ ነገር እዚኣ ምስ ኮነት፣ ሕጂ እውን ብኣኣ ተሓጒሰ ንኣምላኽ ኣመስገንክዎ። ምስ ኣመስገንኩ፣ ድሕሪኡ ኣብዛ ሃገር ክነብር ከለኹ፣ ፍቓድ ኣምላኽ ንዓይ እንታይ እዩ? ቃሉ ሃበኒ። ኣብኡ ትምስረት እምበኣር እታ እምነት። ሕጂ እምነት ካብ ምስማዕ እዩ፣ ምስማዕ በቲ ቃል እዩ ክበሃል እንከሎ፣ ወቕታዊ፣ እዋናዊ፣ ንዓኻ ብዝወሃብ ቃል እዩ እምነትካ ዝምስረት። ክርድኣና ዘለዎ እዚ እዩ። ክነስተብህሎ ዘለና እዚ እዩ። ደስ ስለ ዝበለካ ዲኻ እቲ ቃል እዚ እዩ ንዓይ፣ እዚ እዩ ንዓይ ትብሎ ዘለኻ? ወይስ ብትኽክል ንዓኻ ኣብዛ ግዜ እዚኣ መንፈስ ቅዱስ ስለ ዝሃበካ እዩ እዚ ቃል እዚ? እቲ ከም ድምፂ ኮይኑ ዝመጻካ ቃል ኣስተብህሎ። እዚ ዝብል ዘለኹ። ጎይታ ሓዋዊሱ ኣይዛረብን እዩ። ሰላም ንዓኹም ኢሎም ንሃዋርያት። ሰላም ንዓኹም፣ ሰላም ንኹሉ እዋን፣ ንኹሉ ስለ ተድሊ፣ ሰላም ንዓኹም ኢሎም። ነቲ ዝጠራጠር ዝነበረ ቶማስ ግን፣ "ቶማስ፣ ንዓ ኢድካ ኣምጽእ፣ ኣብዚ ጎድነይ እቱ፣ ንዓ ርአ" ኢልዎ። ሪኹም? እታ መልእኽቲ ንመን እያ? ንቶማስ። ሽሙ ስለ ተጠቕሰት ድያ ንቶማስ ንብል ዘለና? ሕጂ እውን ልክዕ ከምኡ እዋናዊ መልእኽቲ፣ ነቲ ካልእ ምንም ዘይኮነ፣ ንዓይ ግን እዋናዊ መልእኽቲ ክኸውን ይኽእል እዩ። እቲ ብኣኻ ዝንገረኒ፣ እቲ ብኣኺ ዝንገረኒ፣ ንሱ እየ ዝብል ዘለኹ። ሕጂ ክንፈልዮ ዘለና ኣብዚ እዩ ዘሎ። ሲድራቅ፣ ሚሳቅ፣ ዓብደኔጎ ኣብቲ ሓዊ ተደርብዮም፣ እቲ ሓዊ ግን ኣብኦም ምንም ኣይነበሮን። እሞኸ ሕጂ እውን ኮሮና ኣብ ዘለዎ ውሽጢ እቲ ኮሮና ምንም ኣይገብረንን እዩ። ንዓኻ ሕጂ ዝተዋህበት ቃል ተኾይና እወ፣ ኣስተብህል። እንተዘይኮይና ግን ኣይኣመንካን ኣለኻ። ምኽንያቱ እዛ ቃል እዚኣ ንዓኻ ኣይተዋህበትን ስለ ዘላ፣ ኣብኣ ተመስረተት እምነት ትብላ ዘለኻ እምነት ኣይኮነትን። ንዓኻ ኣይተዋህበትን፣ ስለዚ እምነት ኣይኮነትን። እታ እምነት ትብላ ዘለኻ፣ እምነት ተኾይኑ እኮ ብትኽክል ንዓኻ ኣብ ተዋህበ ቃል ክትህነጽ ከላ እዩ። እዚኣ ኣጸቢቕኩም ኣስተብህልዋ ብሩኻተይ። ኣጸቢቕና ነስተብህላ። ኣብዚ እዋን እዚ ኣይትተኣከቡ፣ እክብ ኢልኩም ኣብ ቸርች ኮንኩም ኣይተምልኹ፣ ኣብ ገገዛኹም ኮንኩም ጸልዩ ተባሂሉ ኣሎ። እዚኣ ንእምነትና ትፍትን እያ፣ ክንእከብ ኣለና። ክትእከብ ከ እምነት ኣለካ ድዩ እሞ? ንእምነትና ትፍትን እያ ኢልካስ ክእከብ እየ ትብል ኣለኻ። ክትእከብ ከ እምነት ኣለካ ድዩ? እወ እንተልካኒ፣ እንተልክኒ፣ በየናይ ቃል መሰረት ርግጸኛ ኩን። ይገርመኩም፣ ክልተ ቃል ኩሉ ግዜ እዋናውያን እየን። ኩሉ ግዜ ሓፈሻዊ ንኩሉ ኣማኒ ዝተዋህባ መልእኽቲ እየን። ክልተ ነገር ኣለዋ ክነግረኩም እየ። እታ ሓንቲ ሰላም ንዓኻ ይኹን እትብል እያ። ኩሉ እዋን ኣላ እዚኣ። ሰላም ንዓኹም ንኹሎም፣ ንዝጠራጠርን ንዝኣምኑን፣ ንቶማስን ነቶም ካልኦት ሃዋርያትን ሰላም ንዓኹም። በቃ ንኹሉ እዚኣ ሰላም ንዓኹም እያ። ንሕና እውን ወንጌል ክንነግር ከለና መጀመርያ ሰላም ንዓኹም በልዎም እያ ትብል። ብዘይ ዝኾነ ቅድመ ኩነት ሰላም እዩ ወሳኒ። ሰላም ከይሃለወ እቲ ሰብ ክሰምዓካ ስለ ዘይክእል። ሰላም ልዕሊ ኩሉ እያ። እምነትኩም ደኣ ቤላ ክብሎም እንተድለየ ጎይታና የሱስ ንሃዋርያት ብጃልባ ሒዞም፣ ብጃልባ ክኸዱ ከለዉ እቲ ማዕበል ምስ ተላዕለ እምነትኩም ደኣ ቤላ ክብሎም ከሎ ቅድሚ እምነትኩም ኣቤላ ምባሉ ነቲ ማዕበል እዩ ገኒሕዎ። ምኽንያቱ እምነትኩም ኣቤላ ምስ በሎም ርእሶም ክርእዩ ምእንቲ ክኽእሉ እንተድለየ እቲ ንሓሳቦም ዝመቓቕል ዘሎ ነገር ክግናሕ ኣለዎ ቅድም። ስለዚ እንታይ ገይሩ? መጀመርያ ነቲ ማዕበል ገኒሕዎ። ድሓር እምነትኩም ደኣ ቤላ ኢልዎ። ስለዚ ሰላም ነቲ እትነግሮ ቃል ኣምላኽ ሰብ ከስተብል ምእንቲ ክኽእል ወይ እውን ንዓኻ ንኣማኒ መንፈስ ቅዱስ ክዛረበካ ከሎ ክተስተብሎ ምእንቲ ክትክእል ቅድም ሰላም ንዓኻ እዩ ዝብለካ መንፈስ ቅዱስ። ሰላም ኩሉ ግዜ ምሳኻ። ኦኬ። እዛ ተቐዳመይቲ እያ። እታ ካልኣይቲ ኣይትፍራህ ትብል እያ። እዚኣ ኣብ መጽሓፍ ቅዱስና ኣስታት 365 ግዜ ተጽሒፋ ኣላ። እዚ ማለት መዓልታዊ መልእኽቲ ንዓኻ ንኣማኒ ኣይትፍራሕ፣ ኣይትፍርሂ፣ ኣይትፍራህ ዝብል እዩ። ካልእ ግን ሕጂ ኣብ ምውጻእኻ፣ ኣብ ምእታውካ፣ ኣብ ክትገብሮ ዘለካ ወዘተ ግና እዋናዊ ዝኾነ ድምጺ ከድልየካ እዩ። ኣብኡ ዝኾነ እምነት ክህልወካ ከሎ እምነት ይበሃል። ኣብኡ ዝኾነ እምነት ክህልወካ ከሎ እምነት ይበሃል። ንትንቢታት እውን የስተብህለሉ እየ። ንዝመሓላለፉ ትንቢታት ዝበሃሉ የስተብህለ። ኣብቶም ዝመሓላለፉ ትንቢታት መጸ ግና ካልኦት ከም ዝብልዎ ናይ ሓሶት ኢለ ቀልጢፈ ናይ ሓሶት ምዃኑ ክፈርዶ ኣይደልን እየ። ምኽንያቱ ካልእ መለክዕን መዐቀንን ስለ ዘሎ። ክንመጾ ኢና ካልእ እዋን። ትንቢት ብእምነት መጠን ትንቢት ኣሎ፣ ትንቢት ካብ ጎይታ ዝኾነ ትንቢት ኣሎ። ሕጂ እቶም ዝንበዩ ከየነጸሩ ነዚ ብእምነቶም ክንበይወን ዘለዎም ጎይታ ብላ ኣሎ ምስ ዝብሉ እሞ እቲ እምነቶም ከዓ እምነት ዘይኮነስ ከም ዝኣመኑ መሲልዎም ዘይኣመኑ እንተ ደኣ ኮይኖም ክኸውን ኣይክእልን እዩ። ሽዑ እንታይ ኢኻ ትብል ስኻ? ሓሰውቲ ደይከውን ዳ ደይፍጸም ዳ ኢኻ ትብል። ኢኹም ምግፋሕ የድሊ እዩ። እቲ ፍርዲ ኣይሃሉ ይኮንኩን ድብል ዘለኹ፣ እቲ ፍርዲ ግን ትኽክል ፍርዲ ምእንቲ ክኸውን ደፋእ ኢልካ ምስትብሃሉ ይሓትት እዩ። ክመጾ እየ ነዚ እውን ብምዱብ ግዜኡ። ክብሪ ንኣምላኽ። ስለዚ ኣብ ነገር ኩሉ ግን እምነት ጥንቃቐ ትሓትት እያ። ርግጸኛ ኩን እምነት ከም ዘላትካ። ኣቦና ዳዊት እንታይ ኢሉ ሓደ እዋን? ክዋግኣኒ ኢሉ ሰራዊት እንተዝሰፍር እምነት ኣሎኒ ኢሉ። ኣሃ፣ ርግጸኛ ኮይኑ እዩ ሕጂ እንታይ ዝብል ዘሎ? እምነት ኣሎኒ ዝብል ዘሎ። ፈላልይዎ። ሃዋርያ ጳውሎስ ብእምነት ብዙሕ ዝገብር ሰብ እዩ። ብዙሕ ዝጓዓዝ ሰብ እዩ። ሓይሊ ጎይታ ብእምነት ኣብ ህይወቱ፣ ኣብ ምውፃእ፣ ኣብ ምእታዉ፣ ኣብ ናብራኡ ዝረኣየ ሰብ እዩ። ሓደ ግዜ ብሓንቲ ከተማ ምስ ኣተወ ክወፅእ ከሎ ምእንቲ ሒዞም ብዳርባ እምኒ ክቕጥቅጥዎ ኣብ ኣፍ እታ ከተማ ተጸበይዎ ይብል። እቶም ኣሕዋት ነዚ ምስ ፈለጡ ግና ንሃዋርያ ጳውሎስ ብቐጽሪ ኣዝሊሎም ሰደድዎ። ኣሃ፣ ሕጂ ስለ ዘይኣመነ ድዩ? ክላ ግደፉኒ፣ እምነት ኣላትና፣ ኣነ በቲ ክኸይደ ዝገብሮ ብሎም ቅድሚ ሕጂ ከምዚ ከምዚ ኮይኑ እዩ። ሽዑ ከምዚ ከምዚ ገይሩ ቃል ሂቡኒ ብከምዚ ሓሊፈ እየ። ከምኡ ድዩ ኢሉ? ኣይፋሉን። ርግጸኛ እየ፣ ከምኡ ቃል እንተዝወሃቦ ኣሚኑ ብማእኸሎም ምኸደ። ከምኡ ቃል ክሳብ ዘይተዋህቦ ግን እቶም ኣሕዋት ዝገበርዎ ጥበብ ንሱ ጥራዩ እቲ እንኮ ኣማራጺ ነይሩ። ስለዚ ብኣፍ ደገ እንዳተጸበዩ ንሱ ብቐጽሪ ዘሊሉ ኸይዱ ፍቓድ ኣቦኡ ኣብ ካልእ ከተማ ገይሩ። እዚ እቲ ሓቂ። ስለዚ እምነት ከም ዘሎና ርግጸኛታት ንኹን። ሽዑ ርግጸኛታት ኮይንና ኮሮና ሓንቲ ይገብረንን እዩ ተልካ በቃ ይገብረካን እዩ። ርግጸኛ እንዲኻ? ንዑ ኣመልኪቱ ቃል ተዋሂቡ ካብቲ ቃል እንዲቲ እምነትካ ተሃኒጹ ዘሎ ምንም ኣይገብረካን እዩ። ኣቦና ዳዊት ሓንሳብ ንፍልስጤማውያን ስዒረዮም ነይረ እሞ ኢሉ በቲ ዝሰዓረሉ መገዲ ቀዳማይ፣ ካልኣይ ግዜ ክገጥምዎ ከለዉ፣ ክመጽዎ ከለዉ ክዋግእዎ፣ በቲ ቀዳማይ ስዒረዮ ዝነበርኩ ብኡ ክኸይድ ሕጂ እውን እታ ሽዑ ዝነበረት መሪሕነት ሕጂ እውን ንሳ ምሳይ ኣላ ኢሉ ድዩ ኸይዱ? ወይስ ሕጂ እውን መሪሕነት ተጸብዩ? እንተኢልና ተጸብዩ እዩ። ካልኣይ ሳሙኤል ምዕራፍ 5 ክትረኽብዎ ኢኹም እዚ ክፍሊ ጽሑፍ እዚ። እዚ ብመሪሕነት ኣምላኽ በብእዋኑ ብዝወሃቦ ቃል ምስ ፍልስጤማውያን ዝገጥም ዝነበረ ኣቦና ዳዊት፣ ካብ ዕለታት ሓደ ግዜ ክዋጋእ ኢሉ ምስ ከደ፣ ንስኻ ኣብ ክንዲ 10,000ና ኢኻ እሞ ንስኻስ ምሳና ኣይትኸይድ ተቡ ምስ በለቶም ህዝቢ ተሪፉ። ሕጂ ኸ ስለ ዘይኣመነ ድዩ? ሪኹም? ስለዚ ኩሉ ግዜ እምነት ብትኽክል ንረዳእዮ። እምነት ነቲ ተስፋ ዝግበሮ ርግጽ ምግባር እዩ። ስለዚ ተስፋ ዝግበሮ ቃል ክወሃበካ ኣለዎ። በቲ ተስፋ ዝግበሮ ቃል መሰረት እታ እምነትካ ትህነጽ ማለት እዩ። ነቲ ዝተነግረካ ቃል ንዕኡ ርግጽ ጌርካ ምርዳእ ንሳ እያ እታ እምነት። Bildschirmsperre. እታ እምነት እንታይ ኣለኩም? ነቲ ዝተዋህበካ ቃል ንዕኡ ርግጽ ጌርካ ምርዳእ ማለት እያ እምነት ማለት። እዚኣ እያ እታ ክነስተብህላ ዘሎና። ኣጸቢቕና ክንርድኦ ዘለና እዚ ብሩኻተይ። ስለዚ ዘይብልና እንተኾይንና፣ ዘይብልና ምዃንና ምፍላጥ ርእሱ ድኻለ ንቕሓት እዩ። ርእሱ ድኻለ መንፈሳውነት እዩ። መንፈሳውነት እቲ ሓቂ ብዛዕባ ርእስኻ ኹን ብዛዕባ ካልእ እቲ ሓቂ ክገዝኣካ ከሎ ማለት እዩ። ስለ ዝኾነ ድሕር ደይብልካ ኮይኑ የብለይን ክትብል ከለኻ እቲ ሓቂ ንሱ እንድዩ። በቃ እዚ እዩ መንፈሳውነት። ስለዚ እምነት ትደሊ። መሰልካ እዩ። ኣብቲ ሃገር ተቐመጥ እምነት ከኣ ደለ ተጻሒፉ ኣሎ እሞ እምነት ክትደሊ መሰልካ እዩ። ግን ክትደሊ እኮ ዘይብልካ ምዃንካ ርግጸኛ ምስ ኮንካ ጥራይ እዩ። እንተለካ ደኣ እንታይ ክትደሊ ኣለካ እንድዩ። ተዘይብልካ ግን ክትደሊ ኢኻ፣ የብልካን ስለ ዝኾነ። ስለዚ ሓደ ሓደ እዋን ንእምነት ክንደልያ ዝግብኣና ክንስናስ፣ ብናይ ሕሉፍ ተመኩሮና፣ ብናይ ትማል ቅድሚ ትማል ለኪዕና ክኸውን ይኽእል፣ ካልእ መለክዒ ሃልዩና ክኸውን ይኽእል፣ ኣምጻ ኣቢልና ሕጂ እውን ዝኣመንና ኮይኑ ይርድኣና። ክንደሊ ዝግብኣና ክነሱ። ስለዚ ዝመስለናን እንፈልጦን ዝስምዓናን እቲ ክውንን ኣይንሓዋውሶም፣ ፍልይ ኣቢልና ነስተብህሎም። እቲ ትማል ንማያት ካብ ማያት ዝፈሊ ጠፈር ኣብ መንጎ ማያት ይኹን ዝበለ እሞ ከምኡ ዝገበረ ኣምላኽ፣ ሎሚ ክመሃረሉ ከሎ ካብ መንፈሳውነት ንነገር ካብ ነገር ዝፈሊ ኣምላኽ እዩ። ሎሚ እውን ንዛዕባ ካብ ዛዕባ ክትፈሊ ክትክእል ኣለካ። ንዝመስለካን ንትፈልጦን ንዝስምዓካን ንዝፍለጠካን ንትግምቶን ንሓቅን ንዝመስለካን ንክውንነትን ነዚኦም ፈላሊና ክነስተብህሎም ኣሎና። እዚኦም ምስ ዝተሓዋወሱ እዩ ዝኣመንና መሲሉና ንርከብ እሞ፣ ክንትኩስ ተበልና ቂም ኢሉ ትርፍ። ንዓባ ኢልካ ቃታ ስሒብካ ቀጥ ተበልካስ ቂም። ዋዕ! ሪኢኹም? እወ፣ ብመንፈስ ቅዱስ ዝጽሊ እንዲ ኣነ፣ እወ። ተንበርኪኸ እኮ በቃ ብቋንቋታት እየ ዝጽሊ ኣነ እኮ በቃ፣ እዝምር፣ እሰብኽ። እዚ ኩሉ ክኸውን ይኽእል እዩ። ኣብ ነፍሲ ወከፍ ነገር ግን እምነት ተድልየካ። ኣብ ነፍሲ ወከፍ። ብዘይ እምነት ዝኸውን ኩሉ ሓጢኣት ስለ ዝኾነ እምነት የድልየካ እዩ። እዚኣ ከተስተብህልዋ ተስፋ እገብር። ተረዲኣትኩም ክትከውን እውን ተስፋ እገብር። ከም ፍቓድ ኣምላኽ ብተመሳሳሊ ካልእ ኣርእስቲ ክረኽበኩም እየ፣ ጎይታ እንተፈቐዶ። ብሓቂ ግን በዛ ኣርእስቲ እዚኣ ግን ህይወትና ንመርምርን ስም ኣምላኽና እነኽብር፣ ንኣምላኽና ሓበንን ክብርን እንኾኖ ሰባት ክንከውን፣ እዛ ነገር እዚኣ በጃኹም ኣሕዋተይ ብሽም ጎይታና የሱስ ክልምነኩም ነቕልበላ። ኣሚነ ድየ ዘለኹ ወይስ ተሰሚዕኒ እዩ ዘሎ ኢልካ ንእምነትካ ኣረጋግጽ ኣቐድም። ከምኡ ስለ ዝኾነ እውን እዩ ሃዋርያ ጳውሎስ ብእምነት እንተሃሊኹም ርእስኹም መርምሩ ዝበለ። ስለዚ ብእምነት ምህላው ዝበሃል ነገር ወሳኒ እዩ ኣብ ነገር ኩሉ። እምነት ተደኣ ኣለካ እትከላኸለሉ ዋልታ ኣለካ ማለት እዩ። ሪኢኹም? እምነት እንተለካ ንዝሰፈረ ሰራዊት እትዋግኣሉ ኣለካ ማለት እዩ። እምነት እንተደይብልካ ግን ኣይደሓንካን ዝበለካ የለን። ምድሓንካ ንየሱስ ክርስቶስ ኣብ ምቕባል እዩ ዘሎ። ብድሕሪኡ ግን ኣብ ከምዚ ነገራት ግን እምነት ኣዝዩ ወሳኒ እዩ። ኣብ እትነብሮ፣ ኣብ እትነብርዮ፣ ኣብ እትገብሮ፣ ኣብ እትገብርዮ፣ ኣብ እትወጾን እትኣትዎን ኩሉ እምነት ወሳኒ እዩ ብሩኻት። ስለዚ እምነት ከም ዘላትና ርግጸኛታት ንኹን፣ ዝስምዓና ዘይኮናስ ርግጸኛታት ንኹን። እንተዘይኮነኸ፣ እንተ ደኣ ከም ዘይብልና ርግጸኛታት ኮይንና ድማ እምነት ንድለ። ዘለና ክነስና ከም ዘይብልና እንተ ደኣ መስለና ኣሎ ኮይኑ ኸኣ ንህዳእ እሞ እምነት ከም ዘለና ክነስተብህል ኢና። ተባረኹለይ። ብተመሳሳሊ ኣርእስቲ ደጊመ ክሳብ ዝረኽበኩም ሰላምኩም ይዕዘዝ።